ሻሎም፣ ሻሎም፣ ሻሎም ቤተሰብ እግዚኣብሔር ኣምላኽ። ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ CRG ኢንተርናሽናል ቸርች ስቶክሆልም ስዊድን እየ። እዚ ናይ መዓልቲ ቃል ዝብል ፕሮግራምና ንጎንጎ ሰዓት 5 ንመዓልቲ ዝኸውን ናይ 10 ደቂቕ ዝወልድ ቃል እዩ። ነዚ መዓልቲ እዚ ሰሚዕኩም መዓልትኹም ብሓይሊ ብኽብሪ ክትነብርዋ ንዕድመኩም። ክብሪ ንኣምላኽ ይኹን። ሎሚ በዚ መዓልቲ ንርእዮ ቃል ከምዚ ድብል እዩ። ብኸመይ ንጽሊ? ብኸመይ ንጽሊ? ንሓደ ነገር ብግቡእ እትጥቀመሉ፣ ንሓደ ነገር ብግቡእ ውጽኢታዊ ብዝኾነ መንገዲ እትጥቀመሉ ብኸመይ ዝብል ነገር ብግቡእ ምስ እትምልሶ እዩ። ብኸመይ ከይመለስካ ጉዳያት ትጅምር ሰብ ተደኣ ኾንካ፣ እንተጀመርካ እኳ ነቶም ኣቲኻዮም ዘለኻ ጉዳይ ብኸመይ ዝብል ነገር ብትኽክል ስለ ዘይመለስካሎም ኣብ ውጽኢት ክትበጽሕ ኣይትኽእልን ኢኻ። ትኽክለኛ ውጽኢት፣ ውጽኢት ናይ ብኸመይ ከም እትገብር እትፈልጠሉ መንገዲ እዩ። ሓደ ሰብ ብኸመይ ንሓደ ነገር ከም ዝገብሮ ብትኽክል ፍልጠት እንተ ደኣ ኣለዎ ኮይኑ፣ ትኽክለኛ ዝኾነ ውጽኢት ናይቲ ነገር ክርኢ ይኽእል እዩ። ጸሎት ድማ ብዝተፈላለየ መንገዲ ብዙሕ ሰብ ጸሎት ይጥቀም እዩ። ኩሉ ድጽልዮ ጸሎት ግን ውጽኢታዊ ድዩ? ኣይኮነን። ኩሉ ድጽልዮ ጸሎት ውጽኢታዊ ኣይኮነን። ንምንታይ ተደኣ ኢልኩምኒ፣ ጸሎት ስለ ዝጸለኻ ጥራሕ ውጽኢታዊ ጸሎት ይኸውን ማለት ኣይኮነን። እትጽልዮ ጸሎት፣ እንጽልዮ ጸሎት፣ እትጽልይዮ ጸሎት ብኸመይ ከም ድጽለ ብትኽክል ትፈልጥዮ ዲኺ? እዚ ክምለስ ኣለዎ። ጸሎት ትምህርቲ የድልዮ እዩ። ዳትስ ዋይ ንጎይታና የሱስ ክርስቶስ ብኸመይ ከም ንጽሊ መሃረና ጸሎት ኢሎሞ። ስለዚ ብኸመይ ከም እንጽሊ መጽሓፍ ቅዱስ ስለ ትኽክለኛን ውጽኢታውን ጸሎት ምሂሩና ኣሎ። እዛ ነገር እዚኣ ዝሰሓተ ሰብ፣ ነዛ ነጥቢ እዚኣ ዝሰሓተ ሰብ ክሳብ ዝደለየ ይጸሊ፣ ክሳዕ ዝደለዮ ይጹም፣ ክሳዕ ዝደለዮ መዓልታት ኣብ ጸሎት ይውሰድ፣ ጸሎቱ ንዕኡ ይልውጦ፣ ንኹነታቱ ኣይልውጦ፣ ንኣምላኽ ኣየኽብረሉ። ምኽንያቱ እዛ ብኸመይ ትብል ዓባይ ነጥቢ ኩሉ ሰብ ብትኽክል ክፈልጣ ኣለዎ። እዛ ነጥቢ እዚኣ ዝሰሓተ ሰብ ኩሉ ጸሎቱ ከንቱ እዩ። ብኸመይ ኢና ትኽክለኛ ጸሎት እንጽሊ? ትኽክለኛ ጸሎት ብሽም ኢየሱስ ክርስቶስ ኢና ንጽሊ። ጸሎት ምስ እግዚኣብሔር ኣቦ ብስም ኢየሱስ ክርስቶስ እናሓብረሉን እንጽልየሉን እዩ። ትኽክለኛ ጸሎት ኣምላኽ ዝኸብረሉ፣ ንሕና ንልወጠሉ፣ ኩነታትና ንቕይረሉ ብስም ኢየሱስ ዝጽለ ጸሎት ጥራሕ እዩ። ብስሙ እንተ ደኣ ዘይንጽሊ ኮይንና፣ ካብ ሽሙ ወጻኢ ካልእ ስም ንጸሎት ንጥቀም እንተ ደኣ ኮይንና፣ ጸሎትና ብምሉኡ ካብ ፍቓድ ኣምላኽ ወጻኢ ክኸውን እዩ። ምኽንያቱ እንኮ ብኸመይ ከም እንጽሊ እታ ዝዓበየት ንኹሉ ትጠቕልል ነጥቢ ኣብ መጽሓፍ ቅዱስ ተቐሚጣትልና ዘላ ብስም ኢየሱስ ምጽላይ ዝብል እዩ። ሓድሽ ኪዳን ብስም ወዱ ምስ ኣቦ እንሓብረሉ ጸሎት እዩ ዘለና። መጽሓፍ ቅዱስ ክዛረብ ከሎ ዮሃንስ ወንጌል ምዕራፍ 16 ከምዚ ይብል፣ ካብ ጥቕሲ 23፣ በታ መዓልቲ እቲኣ ሓንቲ እኳ ኣይክትሓቱንን ኢኹም። ነቦ ብስመይ ዝለመንኩምዎ ዘበለ ኩሉ ከም ዝህበኩም ብሓቂ፣ ብሓቂ እብለኩም ኣለኹ። ክሳዕ ሕጂ ሓንቲ እኳ ብስመይ ኣይለመንኩምዎን። ሓጎስኩም ምሉእ ምእንቲ ክኸውን ለምኑ፣ ክትረኽቡ ድማ ኢኹም ይብል። ብጣዕሚ ዝገርም እዩ። ጎይታና የሱስ ክርስቶስ ሓጎስና ዝመልእ ጸሎት፣ ንእግዚኣብሔር ኣቦ እንቐርበሉ ጸሎት ብስመይ እዩ ኢሉና። ብስመይ ነቦ ዝሓተትኩሞ፣ ዝለመንኩሞ ኩሉ፣ ዝሓተትኩሞ ማለት እዩ፣ ኩሉ ክህበኩም እዩ። ንምንታይ? ብስመይ ዝቐርብ ዘበለ ጉዳይ ቅቡል እዩ ማለት እዩ። እግዚኣብሔር ኣቦ ምስኡ ክንሓብረሉ ዝለኣኸልና እንኮ ሓደ ወዱ ኢየሱስ ስለ ዝኾነ፣ ኣብኡ ኮይኑ ንዓለም ምስኡ ስለ ዝዓረቓ፣ በቲ ኣብኡ ኮይኑ ንዓለም ምስኡ ዝዓረቓ ወዱ ብእኡ ጥራሕ ዝንበር ህይወት፣ ብእኡ ጥራሕ ዝጽለ ጸሎት እዩ እግዚኣብሔር ኣቦ ዝኸብረሉ። ኣብ ህይወትኩም ከይትጋገዩ፣ ኣብ ህይወትና ከይንጋገ፣ ካብ ስሙ ወጻኢ ብኻልእ መንገዲ ክንጽሊ ናብ ኣቦ ከይንፍትን። ምኽንያቱ ምንም ዓይነት ኣስማት እንተ ደኣ ኣምጺኹምለይ፣ ናብ እግዚኣብሔር ኣቦ ከብጽሐና ዝኽእል፣ ጸሎትና ከዕርግ ዝኽእል፣ ብትኽክል ኣምላኽ ከም ፍቓዱ ከጸልየና ዝኽእል ብቑዕ ስም የለን። ናይ መላእኽቲ ስም ተልኩምኒ ብቑዕ ኣይኮነን። ናይ ቅዱሳን ተልኩምኒ ብቑዕ ኣይኮነን። እንኮ እግዚኣብሔር ኣቦ ደቁ ምስኡ ክሓብሩሉ ዝለኣኾም ማእከላይ ወዱ ኢየሱስ ክርስቶስ እዩ። ካብ ኢየሱስ ወጻኢ ምንም ናብ ኣቦ ከምጸካ ዝኽእል ካልእ መገዲ የለን። ጸሎትካ ኣይቀርብ፣ ንስኻ ኣይትቐርብ። የሱስ ንዘለኣለም ጎይታ እዩ። መጽሓፍ ቅዱስ ስለዚ እዩ ኣብ ዮሃንስ ወንጌል ምዕራፍ 14 ጥቕሲ 6 ከምዚ ኢሉ ጎይታና ባዕሉ ተዛሪቡ ኣሎ። የሱስ ከኣ መገድን ሓቅን ህይወትን ኣነ እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን። ርኢኹም? ኣነ እየ እቲ መንገዲ፣ ኣነ እየ እቲ ሓቂ፣ ኣነ እየ እቲ ህይወት፣ ብዘይ ብኣይ ከኣ ሓደ እኳ ናብ ኣቦ ዝመጽእ የልቦን። የሱስ ክርስቶስ ብዙሓት መንገድታት ኣለዉ ኢሉ ኣይመሃረናን። እንተ ዝህሉ ነይሩ ካልእ መንገዲ ነጊሩና ምኸደ ነይሩ ጎይታ። ብመላእኽቲ መንገዲ እንተ ዝህሉ ነጊሩና ምኸደ ነይሩ። ብቅዱሳን መንገዲ እንተ ዝህሉ ነጊሩና ምኸደ ነይሩ። ነገር ግን ብዙሕ ማዕጾ ስለ ዘየለ፣ ሓንቲ ማዕጾ ጥራሕ ስለ ዘላ፣ ኣነ እየ እቲ መንገዲ ኢሉና። ርኢኹም ኣሕዋት፣ ብዘይ ብኣይ ከኣ ወላ ሓደ ናብ ኣቦ ክመጽእ ዝኽእል የለን። ስለዚ እዩ እቲ ሓደ ወዱ ካብኡ ዝመጸ ንሱ ጥራሕ እዩ ናብኡ ክንኣቱን ክንበጽሕን ብቑዕ ክእለት ዘለዎ፣ ብቑዕ ጻውዒት ዘለዎ። እግዚኣብሔር ኣምላኽ ስሙ ዝተባረኸ ይኹን። ስለዚ ኩሉ ግዜ ጸሎትኩም ህይወት ዘለዎ ጸሎት ክኸውን ትደልዩ እንተ ደኣ ኾንኩም፣ ጸሎትኩም ዘድምዕ ክኸውን ትደልዩ እንተ ደኣ ኾንኩም፣ ካልእ ስም ኣይትጠቀሙ፣ ስም ኢየሱስ ክርስቶስ ተጠቀሙ። እዚ ስም እዚ እንተ ደኣ ተጠቂምኩም ትጽልዩ ኾንኩም፣ ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ከተድምዑ ትኽእሉ ኢኹም። ምኽንያቱ መጽሓፍ ቅዱስ ስለ ስሙ ክዛረብ ከሎ፣ ኣብ ልዕሊ ኩሎም ኣስማት ልዕል ዝበለ ስም ኢልዎ። ኣብ ሰማያት ኮነ፣ ኣብ ምድሪ ኮነ፣ ኣብ ትሕቲ ምድሪ፣ ኣብ ልዕሊ ኩሎም ኣስማት ልዕል ዝበለ፣ ንኹሉ ዘንበርክኽ ናይ የሱስ ስም እዩ። ብስም ወዱ ኣብ ዝኣተኻዮ ዓይነት ናይ ጸሎት ስፍራ ከተንበርክኽን ክትስዕርን ከተድምዕን ትኽእል ኢኻ። ኢየሱስ ክርስቶስ ንዘለኣለም ጎይታ እዩ። ስለዚ በዚ ልዕል ዝበለ ስም ተጠቀም እሞ ውጽኢታዊ ዝኾነ ጸሎት ክትርኢ ኢኻ። ስም ኢየሱስ ክርስቶስ ንጽልየሉ ጥራሕ ዘይኮነ፣ ንነብረሉ ስም እውን ስም ኢየሱስ ክርስቶስ እዩ። ምኽንያቱ ንሱ ስለ ዝኾነ እቲ መንገዲ ብኡ ኢና ንኸይድ። ንሱ ስለ ዝኾነ እቲ ህይወት ንዑ ኢና ንነብሮ። ንሱ ስለ ዝኾነ እቲ ሓቂ ንዑ ኢና ንኣምኖ። መጽሓፍ ክዛረብ ከሎ ቆሎሴ ምዕራፍ 3 ጥቕሲ 17። ቆሎሴ 3:17፣ ብቓል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጎይታና የሱስ ግበርዎ፣ ብእኡ ኸኣ ንእግዚኣብሔር ኣቦ ኣመስግንዎ። ርኢኹም ኣሕዋት፣ ብቓል ኮነ ብግብሪ፣ ጸሎት ብቓል እዩ። ስለዚ ብቓል ኮነ ብግብሪ ኩሉ ትገብርዎ ብስም ጎይታና የሱስ ክርስቶስ ግበርዎ፣ ብእኡ ኸኣ ነቦ ኣመስግንዎ። ሓወይ ሓፍተይ፣ ጸሎትካ ኣድማዒ ክኸውን፣ ካብ ሰዓታት ጸሊኻ ብዘይ ስሙ ካልእ ስም ትጥቀም፣ ሓንቲ ደቂቕ ብስሙ እተውጽኣ ቃል ትበልጸካ እሞ ስም የሱስ ተጠቀመሉ፣ ጸልየሉ፣ ንበረሉ፣ ግዝአሉ። ምኽንያቱ እንኮ ዘግዝእን ናብ ኣቦ ዘብጽሐናን መንገዲ ዝኾነናን ኢየሱስ ክርስቶስ ጥራሕ እዩ። ብዘይ ብኡ ካልእ ስም ኣብ ምድሪ ንሰብ ከድሕን ዝኽእል የለን። ኢየሱስ ንዘለኣለም ጎይታ እዩ። ስለዚ ኣምላኽ ይባርኽኩም። ብኸመይ ንጽሊ ዝብል ትኽክለኛ መልሱ ብስም ኢየሱስ ክርስቶስ ኢና ንጽሊ። ኩልና ከምዚ ኢልና ንኣውጅ፣ ብስም ኢየሱስ እየ ዝእዝዝ፣ ብስም ኢየሱስ እየ ነቦ ዘምልኾ፣ ብስም ኢየሱስ እየ ዝነብር። ኢየሱስ ዝነብረሉ ህይወተይ እዩ። ኢየሱስ ዝኣምኖ ሓቂ እዩ። ኢየሱስ ዝኸዶ መንገዲ እዩ። ኣሜን። ኣምላኽ ሰማይ ይባርኽኩም። ነዚ ናይ ይሁዳ ኣንበሳ ናይ ህይወት ምንጪ ዝኾነ ጎይታ ወሲንኩም ዘይተቐበልኩም እሞ ጽባሕ ናትኩም ኣይኮነን፣ ሎሚ ግዜ ከለኩም ዕድል ሃብዎ፣ የዋጸኩም እዩ። ክትቅበልዎ ድወሰንኩም ሰባት እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም እተሰቕለ፣ ዕዳ ሓጢኣተይ ኩሉ ከም ዝኸፈሎ፣ ስለይ ከም ዝሞተ፣ ብሳልሰይቲ መዓልቲ ከም ዝተንስአ፣ ኣብ የማን ኣምላኽ ከም ዝተቖመጠ ይኣምን ኣለኹ። ብኢየሱስ ክርስቶስ ብምእማነይ ካብዛ ሰዓት ሓድሽ ፍጥረት፣ ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብእምነት ብሽም የሱስ ይቕበለካ ኣለኹ። ኣሜን። እዚኣ ድጸለኹም እንቋዕ ሓጎሰኩም። በዚ ብታሕቲ ዘሎ ቴሌፎንናን ፌስቡክናን ኣድራሻኹም ስዱልና፣ ስምኩም ጸሓፉልና፣ ክንጽልየልኩም መታን ዘድልየኩም ትምህርቲ ኸኣ ክንሕግዘኩም። ሻሎም።